ባህግና እናተቀበልናያ እዞም ኩላትኩም መፅኦም ዘለኹም ኣጋይሽ መንግስቲ ምሳኹም ዘሎ ትፈትውዎ ብፃይኩም መሳኒትኩም መናብርትኩም ብጣዕዒትን ብዕልታን ኩላትና ደስ ኢልና ብሓባር 10 ቁፅሪ ቆፂርና ክንቅበል ኢና ሳሚ ንዓሰርተ በዝጋታ መዚ ኣብ ሓድሽ ዓመት ኩሉ ግዜ እንታይ ዝረኣየካ እቲ ሕማቕ ወልፊ ዝነበሮ ሰብ ንሒኑ ወልፉ ክገድፍ ተባኢሱ ዝነበረ ሰብ ቂሙ ቀቢሩ ብፍቕሪ ዝቀራረበሉ ዓመት ክኸውን ማለት እዩ። ስለዚ ብፍላይ ኩላትና ኤርትራውያን ብሰላም ናፍታ ንፈትዋን መፍከራን ዓድና ንመለሰላ ዓመት ይበለልና ርሑስ ሓድሽ ዓመት ሓራይ ክቆፅር ኢና بحنصر كونسرينا عادل كلتا ثلاثة أربعة خمسة سدسة سبعة شمونة شعبة عزبة حدش تسمع حدش يود حدش برضو حدش عوض حدش عمل